ሰላም ዝኸበርኩም ተኸታተልቲ ቤን ቲቪ፣ ንረቡዕ 28 ነሓሰ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ብቐዳምነት ኣርእስተ ዜና። ጠበቓ ንበዓል ቲክቶከር ጆን ዳንኤል ብገበን ግብረ ሽበራ ክኽሰሱ ከም ዘይብሎም መጒታ። ኣብ ቀይሕ ባሕሪ ብሑቲ ዝተሃርመት መርከብ ብላሕኹ ነዳዲ ብከላ ከይተስዕብ ተሰጊኡ። መርከብ እስራኤል ኣብ ማያዊ ግዝኣት ናሚብያ ከይተዕርፍ ተኸልኪላ። ዩክሬን ንኣሜሪካ ውጥናት ዓወት ከተቕርበላ ከም ዝኾነት ዘለንስኪ ገሊጹ። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መጺአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ጠበቓ በዓል ቲክቶከር ጆን ዳንኤል ብገበን ግብረ ሽበራ ክኽሰሱ ከም ዘይብሎም መጒታ። ጠበቓ እቶም ቅድሚ ሒደት መዓልታት ኣብ ነፋሪት መንገዲ ኣየር ኢትዮጵያ ብዝተላዕለ ዕግርግር ኣብ ቀይዲ ዝኣተውን ጆን ዳንኤል በርሀ ዝርከብዎም ቲክቶከራት ብገበን ግብረ ሽበራ ምኽሳሶም ተቓዊማ። ጠበቓ ጀሚላ መስፍን ተቓውሞ ትሕዝቶ እቲ ክሲ ዘቕረበት ኣብ ፋይል ጆን ዳንኤል ዝተኻተቱ ሽዱሽተ ውልቀ ሰባት ኣብ ላዕለዋይ ቤት ፍርዲ ፌደራል ብገበን ግብረ ሽበራ ተኸሲሶም ኣብ ስሩዕ መጋባእያ ኣብ ዝቐረብሉ እዋን እዩ። ቅድሚ ሒደት መዓልታት ፌደራል ፖሊስ ኣብ ልዕሊ እቶም ካብ ኣዲስ ኣበባ ናብ መቐለ ክትበር ተዳለወት ዝነበረት ነፋሪት መንገዲ ኣየር ኢትዮጵያ ዕግርግር ዝፈጠሩ ሽዱሽተ ነጠፍቲ ማሕበራዊ ሜድያ ግብረ ሽበራዊ ክሲ ከም ዝኸፈተ ኣፍሊጡ ኣሎ። ኣብታ ዕለት ብምኽንያት ኣብቲ ከባቢ ዝነበረ ግመ ዝዓብለሎ ኩነታት ኣየር እታ ነፋሪት ክትበርር ከም ዘይትኽእል ብኣሳሳይት እኳ እንተተገልጸ፣ እቶም ተኸሰስቲ ካብታ ነፋሪት ኣይንወርድን ኢና ብዝብል ምስ ሰራሕተኛታት መንገዲ ኣየር ክከራኸሩ ኣብ ማሕበራዊ መራኸቢታት ኣብ ዝተዘርግሑ ተንቀሳቓሲ ምስልታት ዝረኣዩ። ጠበቓ ጀሚላ ድሕሪ እቲ ውዕሎ ቤት ፍርዲ ኣብ ዝሃበቶ መግለጺ፣ ኣብ ልዕሊ ዓማዊለይ ክሲ ገበን ግብረ ሽበራ ክኸፍት ከም ዘይብሉን ናይ ዋሕስ መሰሎም እውን ክኽበር ከም ዝግባእ ተዛሪባ። ዓማዊለይ ብገበናት ግብረ ሽበራ ክኽሰሱ የብሎምን፣ ብመሰረት ኣዋጅ ቁጽሪ 1197/2012 ዓንቀጽ 3፣ ሓደ ሰብ ሓደ ዓይነት ፖለቲካዊ፣ ሃይማኖታውን ስነ ሓሳባውን ዕላማ ብሓይሊ ንኸፍጽም እንከይሓሰበ እንተተተሊሙ፣ ግብረ ሽበራዊ ገበን ንምፍጻም ተኣኻኺቡ ይበሃል። ኣብዚ ጉዳይ እዚ ግን ዓማዊለይ ብምኽንያት ናይ ገዛእ ርእሶም ዝተፈላለዩ ጉዳያት ናብ መቐለ ክጓዓዙ ብኣጋጣሚ እዮም ተራኺቦም። እታ ጠበቓ ወሲኻ፣ እቲ መንገዲ ኣየር ብዝተፈላለየ ምኽንያት ናይቶም ሽዱሽተ ሰባት እዋን በረራ ከም ዘደናጎዮ፣ ካብ መጀመርትኡ ግን ዝተፈላለየ ከም ዝነበረን ኣረዲኣ። እታ ጠበቓ፣ እቲ ስምዒታዊ ኮይኖም ካብታ ነፋሪት ኣይንወርድን ኢና ምባሎም ናይ ዲሲፕሊን ጌጋ እዩ። እዚ ግን ከም ገበን ፈጺሙ ብሕጊ ግብረ ሽበራ ክረአ የብሉን ኢላ። ውረዱ ምስ ተባህሉ ኣብ ስካይላይት ሆቴል ብመንገዲ ኣየር ኢትዮጵያ ዝውነን ኣጽንሑና፣ እንተዘይኮኑ ትኬትና ቀይሩልና፣ ሎሚ ምሸት ናብ ዝኾነ ቦታ ክንከይድ ኣይንኽእልን ኢና፣ ኣይንወርድን ኢሎም። እዚ ድማ ብመሰረት ሕጊ ገበን ዓንቀጽ 440 ብመንግስታዊ ኣካል ዝወሃብ ትእዛዝ ዘይምኽባር ዝምርኮስ እዩ። ብመሰረት እታ ጠበቓ፣ ኣብ ናይ ሎሚ መስርሕ ፍርዲ እቶም ተኸሰስቲ ክሕተቱ ዝግብኦም ትእዛዝ ዘይምቕባል ዝብል ድንጋገ ክኸውን ኣለዎ። እዚ ድንጋገ ክሳብ 1 ዓመት ማእሰርቲ ዘቕጽዕ እዩ። ክሳብ 1 ዓመት ዘቕጽዕ ገበን ድማ ዋሕስ ዘኸልክል ኣይኮነን ትብል። ጠበቓ ጀሚላ፣ እቶም ተኸሰስቲ ቀዋሚ ኣድራሻ ከም ዘለዎምን ብዋሕስ እንተተፈቲሖም ዝሓብእዎ ሓበሬታ ከም ዘየለን ተሟጊታ። ጠበቓ ጀሚላ ብምስዓብ፣ ዓማዊላ ማሕበራዊ መራኸቢታት ንጽቡቕ ዕላማ ናይ ምጥቃም ታሪኽ ከም ዘለዎምን ንቤት ፍርዲ መብርሂ ሂባ። ጠበቓ ጀሚላ፣ ዮሃንስ ዳንኤል ኣብ ቦሮናን ጎፋን ንዝተጸገሙ ሰባት ይሕግዝ ነይሩ። ማሕበራዊ መራኸቢታት ንጽቡቕ ዕላማ ክጥቀመሉ ከም ዝጸንሐን ንቤት ፍርዲ ኣረዲእና ኣለና ኢላ። ፖሊስ ፌደራል እቶም ጥርጡራት ብ16 ነሓሰ 2016 ብኣቋጽራ ግእዝ ሕግን ኣሰራርሓን ሲቪል ኣቪዬሽን ብምጥሓስ ድሕንነት እቲ መዕርፎ ነፈርቲ ኣብ ሓደጋ ብምእታው ንኣባላት ጸጥታ ብምስኣልን ነቲ መዕርፎ ነፈርቲ ንምጥቃዕን ይዋስኡ ከም ዝነበሩ ሓቢራ። ነዚ ስዒቡ እቲ ቤት ፍርዲ ንዮሃንስ ዳንኤል፣ ጆን ዳንኤል፣ ኣማኑኤል መውጫ፣ ናትናኤል ወንድወሰን፣ ኤልያስ ድሪባ፣ ይድያጋ ነጻነትን ኤሪኒ ክንፈን ሎሚ ብፌደራል ፖሊስ ዝተሓተተ ተወሳኺ 14 ናይ ምርመራ መዓልቲ ፈቒዱ ኣሎ። ኣብ ቀይሕ ባሕሪ ብሑቲ ዝተሃርመት መርከብ ብላሕኹ ነዳዲ ብከላ ከይተስዕብ ተሰጊኡ። ኣብ ዝሓለፈ ሰሙን ኣብ ቀይሕ ባሕሪ ብዕጡቓት ሑቲ ዝተሃርመት ነዳዲ ዝጸዓነት መርከብ ብላሕኹ ነዳዲ ብከላ ከባቢ ከይተስዕብ ኣሜሪካ ስግኣታ ገሊጻ። እታ ኣብ ዝሓለፈ ሰሙን ዝተሃረመት መርከብ ክሳብ ሕጂ ትነድድ ከም ዘላ'ዩ ተገሊጹ ዘሎ። እታ ኤምቪ ሶኒዮን ዝተሰምየት መርከብ ግሪኽ ንምድሓን ዝተበገሳ መራኽብ ብተወሳኺ መጥቃዕቲ ክፍጸመን ምዃኑ ዕጡቓት ሑቲ ከም ዘጠንቀቐ እውን ኣሜሪካ ሓቢራ። እታ መርከብ 150,000 ቶን ወይ ከኣ 1 ሚልዮን በርሚል ዘይተጻረየ ነዳዲ እያ ተጻዒና ዘላ። እቲ መጠን ነዳዲ ኣብ ቀይሕ ባሕሪ እንተተኻዕዩ፣ ኣብ ዓለም ብነዳዲ ካብ ዝሰዓቡ ብክላታት ከባቢ እቲ ዝኸፍአ ኮይኑ ክምዝገብ ከም ዝኽእል ይግለጽ። እቶም ብኢራን ዝድገፉ ንዝበዝሐ ክፋል የመን ተቖጻጺሮም ዝርከቡ ዕጡቓት ሑቲ፣ ንሓማስ ዘለዎም ደገፍ ንምርኣይ ካብ ቅድሚ 10 ኣዋርሕ ኣትሒዞም ኣብ ልዕሊ እተን ብቀይሕ ባሕሪ ዝሓልፋ መራኽብ ንግዲ ተደጋጋሚ መጥቃዕታት ክፍጽሙ ጸኒሖም እዮም። ኣብ ዝሓለፈ 10 ኣዋርሕ ሑቲ ብዝፍጽሙ መጥቃዕትታት ክልተ መራኽብ ክጥሕላ እንከለዋ፣ ብውሕዱ ክልተ ባሕረኛታት ከም ዝሞቱ ሰነዳት ይሕብሩ። ሑቲ ዋላ እኳ መጥቃዕታት ኣብ ልዕሊ መራኽብ እስራኤል፣ ኣሜሪካን ዓባይ ብሪጣንያን ዘነጻጸሩ እዩ እንተበሉ፣ ክሳብ ሕጂ ግን ኣብ ልዕሊ ዝኾነት መርከብ እዮም መጥቃዕቲ ዝፍጽሙ ዘለዉ። መርበብ ኤምቪ ሶኒዮን ኣብ ዝሓለፈ ረቡዕ ካብ ክልተ ንኣሽቱ ጀላቡ ብዝተተኮሰ ብረት ክትህረም እንከላ፣ ጸኒሓ ከኣ እንታይ ዓይነት ብረት ምዃኑ ዘይተገልጸ ተተኳሲ ተሃሪማ። እቲ ዳሕረዋይ ማህረምታ ባርዕ ስለ ዘበገሰ ከኣ ሞተራ ጠፊኡ ብዘይ ሞተረ እናተቓጸለት ጸምበለል ትብል ከም ዘላ ማሪታይም ዓባይ ብሪጣንያ ገሊጹ። እቶም ኣብታ መርከብ ዝነበሩ 25 ባሕረኛታት ብሓንቲ መርከብ ውግእ ኤውሮጳ ካብታ መርከብ ግዒዞም ናብ ጅቡቲ ከም ዝተወሰዱን ተፈሊጡ ኣሎ። እቶም ባሕረኛታት ምስ ወጹ፣ ዕጡቓት ሑቲ ኣብ ልዕሊ እታ መርከብ ተወሳኺ መጥቃዕቲ ብምፍጻም ሓዊ እናኣትውሏ ዘርኢ ቪድዮ ኣብ ማሕበራዊ ሚድያ ተዘርጊሑ እዩ። ኣሜሪካ ብቐዳም ኣብ ዘውጸቶ መግለጺ፣ ጉዳይ መርከብ ኤምቪ ሶኒዮን ኣዝዩ ከም ዘሻቐላ ብምግላጽ፣ ኣብ ከርሲ መርከብ ኤምቪ ሶኒዮን ዘሎ ዘይተጻረየ ነዳዲ ኣብ ቀይሕ ባሕሪ እንተፈሲሱ፣ ካብቲ ኣብ 1989 ኣብ ኣላስካ ዘጋጠመ ምፍሳስ 257,000 በርሚል ዘይተጸረየ ነዳዲ ብኣርባዕተ ዕጽፊ ዝዛይድ ብከላ ከስዕብ ከም ዝኽእል ስግኣታ ገሊጻ። ወሃቢ ቃል ፔንታጎን ሜጀር ጀነራል ፓትሪክ ሪደሬታ፣ ነታ መርከብ ናብ ውሑስ ቦታ ንምግዓዝ ክልተ ጎተትቲ መራኽብ እኳ እንተሰደዱ፣ ሑቲ ንዕአኑን ከጥቅዕወን ከም ዝኽእሉ ከም ዘፈራርሑ ሓቢሮም። ኣሜሪካ ምስተን ኣብቲ ዞባ ዘለዋ መሻርኽተይ ትብለን ሃገራት ብምዃን ነቲ ኣብ ቀይሕ ባሕሪ ዘሎ ጸገማት ንምፍታሕ ትሰርሕ ከም ዘላ እቲ ወሃቢ ቃል ፔንታጎን ገሊጹ። መርከብ እስራኤል ኣብ ማያዊ ግዝኣት ናሚብያ ከይተዕርፍ ተኸልኪላ። ኣብ ቃዛ ዝካየድ ዘሎ ኲናት ንእስራኤል ዝዓለመ ወታደራዊ ጽዕነት ሒዛ ክትከይድ ተባሂላ ዝተጠርጠረት መርከብ ብሰበ ስልጣን ናሚብያ ኣብ ማያዊ ግዝኣት እታ ሃገር ንኸይተዕርፍ ተኸልኪላ። ሚኒስተር ፍትሒ ናሚብያ ይቮን ዳውሳብ ንመንግስቲ ማዕከናት ዜና ኣብ ዝሃቦ መግለጺ፣ እታ መርከብ ንእስራኤል ዝዓለመ ነታጉ ስለ ዝነበራ ደው ከም ዝበለት ገሊጹ። ካብ ቬትናም ዝተበገሰት ኤምቪ ካትሪን ኣብ ወደብ ዋልቪስ ቦይ ክትዓርፍ ፍቓድ ሓቲታ ምንባራ ተሓቢሩ። ጉጅለታት ተጣበቕቲ መሰላት ናሚብያ ነታ መርከብ ክትዕርፍ እንተተፍቅድ ኣብ ክህሉ ዝኽእል ግህሰት ሰብኣዊ መሰላት ተሳትፎ ክህልዋ ከም ዝኽእል ኣጠንቂቖም ነይሮም። እታ መርከብ ንምንታይ ክትዓርፍ ከም ዝደለየት ኣይፍለጥን። እንተኾነ ነዊሕ ጉዕዞ ዝገብራ መራኽብ ንቐረብ፣ ንዕረፍቲ ወይ ንጽዕነት ንምውራድ ወይ ንምውሳድ ደው ዝብላ እየን። ኣብ ዝሓለፈ ታሕሳስ ጎረቤትን መሓዛን ናሚብያ ዝኾነት ደቡብ ኣፍሪቃ፣ እስራኤል ኣብ ልዕሊ ፍልስጤማውያን ኣብ ቃዛ ምጽናት ዓሌት ትፍጽም ኣላ ብምባል ኣብ ኣህጉራዊ ቤት ፍርዲ ቀጻሊ ክሲ ኣበጊሳ ነይራ። እስራኤል ነቲ ክሲ ምጽናት ዓሌት መሰረት ዘይብሉ ኢላ ትነጽጎ። ዋልቪስ በይ ዝዓበየ ንግዳዊ ወደብ ናሚብያ ኮይኑ፣ ኣስታት 900 መራኽብ ዝቕበልን ኣብ ዓመት ኣስታት 8 ሚልዮን ቶን ጽዕነት ከም ዝሕዝን በዓል መዚ ወደባት ናሚብያ ይሕብሩ። ብሶኒ ካብ ቬትናም ኣብ ዎልቪስ በይ ትዓርፍ ዝተመደበት መርከብ ኤምቪ ካትሪን፣ ብመሰረት ናሚብያ ንህዝቢ ፍልስጤም እትህቦ ደገፍ ነታ ሃገር ኣብ ቃዛ ዝካየድ ዘሎ ኲናት ደው ክብል እትገብሮ ጻውዒትን ጽንዕቲ ምዃና ሚስ ዳውሳብ ንመንግስታዊ ማዕከን ዜና ኒው ኢራ ኣብ ዝሃበቶ ሓበሬታ ገሊጻ። ሚስ ዳውሳብ መርመራ ፖሊስ ጠቒሳ፣ እታ መርከብ ብሓቂ ናብ እስራኤል ዝዓለመ ነታጉ ሒዛ ከም ዝነበረት፣ በዚ ድማ ናብ ማያት ናሚብያ ከይትኣቱ ተኸልኪላ ኣላ ኢላ። ናሚብያ ኣብ ገበናት ኲናት እስራኤል፣ ገበናት ኣንጻር ሰብኣውነት፣ ምጽናት ዓሌት፣ ከምኡውን ዘይሕጋዊ ጎበጣ ፍልስጤም ናይ ዘይምድጋፍ ግዴታ ኣለና ኢላ። ትካል ተጣበቕቲ ሰብኣዊ መሰላት ናሚብያ ቁጠባውን ማሕበራውን ፍትሒ ትራስት ነቲ ስጉምቲ ብሓጎስ ተቐቢልዎ። መንግስትና ኣህጉራዊ ሕጊ ከኽብርን ምውሳኑን ኣብ ምጽናት ዓሌት ተሓባባሪ ከይንከውን ምውሳንን ሕጉሳት ኢና ክብል ጋዜጠኛ ሃርበርት ጃውዝ ተዛሪቡ። በዓል መዚ ወደባት ናሚብያ ብዛዕባ ስግኣት እታ መርከብ ኣድሂቡ ዝሃቦ ርእይቶ የለን። እቲ ትካል ግን ውጽኢታዊ ድሕነት ግዝኣታዊ ማያትና ወደባትናን ንምሕላው ክብል ኣፍሊጡ። ብተወሳኺ ናሚብያ ኣብ ኣህጉራዊ ዝምድናታትን ፕሮቶኮላትን ዘለዋ መርገጺ ከም ዝድግፍ ገሊጹ። በዓል መዚ ወደባት ናሚብያ ኣብ ቀረባ እዋን ካልእ ሓደገኛ ጽዕነት ዝጸዓነት መርከብ ብማያት ናሚብያ ክትሓልፍ ከም ዝፈቐደት እኳ እንተገለጸ፣ ኣብ ወደብ ግን ከም ዘይትዓርፍ ገሊጹ እዩ። ዩክሬን ንኣሜሪካ ውጥናት ዓወት ክትቅርበላ ከም ዝኾነት ዘለንስኪ ገሊጹ። ፕሬዚደንት ዩክሬን ቭላድሚር ዘለንስኪ ሰራዊቱ ናብ ሩስያ ዞባ ኩርስክ ምእታዎም ኣካል ናይቲ ኣብ ዝመጽእ ወርሒ ንፕሬዚደንት ኣሜሪካ ጆ ባይደን ከቕርበሉ ሓንጺጽዎ ዘሎ ውጥናት ዓወት ከም ዝኾነን ገሊጹ። እቲ ፕሬዚደንት ብሰሉስ ንብዙሓት ማዕከናት ዜና ኣብ ዝሃቦ መግለጺ፣ እቲ ውጥን ኣብ ፕሬዚደንት ጆ ባይደንን ከምኡ ኸኣ ኣሜሪካ ነቲ ኣብቲ ውጥን ዘሎ ትህበና ዶ ኣይትህበናን፣ ከምኡ ኸኣ ክንጥቀመሉ ይፍቀደና ዶ ኣይፍቀደናን ኣብ ዝብል ከም ዝምርኮስ እውን ሓቢሩ። እቲ ውጥን ንገለ ኣመና ህንጡይ ክመስል ይኽእል እዩ፣ ንዓና ግን ኣዝዩ ኣገዳሲ ውጥን ኢሉ። እቲ ፕሬዚደንት ኣስዒቡ፣ እቲ ሃገሩ ዘለዋ ውጥን ንክልቲኦም ነቶም ንፕሬዚደንትነት ዝወዳደሩ ካማላ ሃሪስን ዶናልድ ትራምፕን ከም ዝርእዮም እውን ገሊጹ። ኣብ መጀመርታ ነሓሰ ብርክት ዝበሉ ወታደራት ዩክሬን ናብ መሬት ሩስያ ብምእታው ንገለ ክፋል ዞባ ኩርስክ ተቖጻጺሮም ይርከቡ። ሩስያ እውን ካብ መሬት ከተውጽኦም ዓቕሚ ከም ዝሰኣነት እዩ ዝግለጽ ዘሎ። ምስ ፕሬዚደንት ዘለንስኪ ብሓባር ሕቶታት ንምምላስ ኣብቲ ዋዕላ ዝተረኸበ ኣዛዚ ሰራዊት ዩክሬን ጀነራል ኦሌክሳንደር ሱሮስኪ ብወገኑ፣ ሰራዊት ዩክሬን 1294 ትርብዒት ኪሎ ሜትር ካብ መሬት ሩስያ ተቖጻጺርዎ ከም ዘሎ ገሊጹ። ጀነራል ኦሌክሳንደር ሱሮስኪ፣ ዩክሬን መከላኸሊ ዕርድታት ካብ ውሽጢ ምብራቓዊ ዶባታ ንምርሓቕ እምበር፣ መሬት ሩስያ ሒዛ ናይ ምጽናሕ መደብ ከም ዘይብላ ኣብሪሁ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።